እዙይ راديو إيرنا ድምጽ ራዲዮ ኤረና እዩ። ዕለታዊ ዜና ሱዳን ኣብ አልፋሽጋ ተሪፍዋ ዘሎ መሬት ብሓይሊ ከተምልሶ ክትግደድ እያ ክብል ዓብደልፈታሕ አልቡርሃን ገሊጹ። ላዕለዎት ሰበስልጣን ቆንስል መሰጋገሪ መንግስቲ ሱዳን ዝተረኽብሉ መበል 67 ዓመት ጽምብል ምምስራት ሰራዊት ሃገር ኣብ ዝተኻየደሉ አልቡርሃን ምስ ኢትዮጵያ ዘሰሓሕበና ዘሎ ደባዊ ግጭት ብሰላማዊ መገድን ምፍትሑ ገና እቲ መገዲ ዘይተጸንቀቐ እኳ እንተኾነ ሱዳን ነቲ መሬት ብሓይሊ ክትመልሶ ትግደዳላ ክብል ገሊጹ። እቲ ደባዊ ምስሓብ ዲፕሎማስያዊ ፍታሕ ክረክብ ክንጽዕሪና ግን ከዓ ካልእ ኣማራጺ ከም ዘሎ ክዝንጋዕ ይብሉን ክብል እዩ አልቡርሃን ንኩናት ከም ኣማራጺ ዘቕርብ ዘሎ። ኣብ 2017 ንዞባ አልፋሽጋ ብዝምልከት ምስቲ ዝሓለፈ ስርዓት ኢትዮጵያ ዘተ ተጀሚሮ ከም ዝነበረ ዘመልከተ አልቡርሃን እንተኾነ ናይ ሽዑ መራሕቲ ኢትዮጵያ ካብ ኣህጉራዊ ማሕበረሰብ ዓለም ክመጾም ካብ ዝኽእል ሕቶታት ንምምላጥ ነቲ መስርሕ ኣደናጉየሞ ክብል ይኸስስ። ኣብቲ ጋጣሚ ዓብደላ ሓምዶክ ብወገኑ ምስ ኢትዮጵያ ጽቡቕ ጉርብትና ክህልወና ድሌትናዩ ስድሪ መሬትና ሕሊፍና ክንህብ ግና ፈቓደኛታት ኣይኮናን ኢሉ። እዚ ከምዚ ኢሉ እንከሎ ዓብደልፈታሕ አልቡርሃን ናብ ዝሓለፈ ቅንያት ናይ ቱርክ ዑደቱ ድሕሪ ምዛሙ ሒደት መዓልታት ቀዳማይ ሚኒስተር ኢትዮጵያ አብይ አሕመድ ወግዓዊ ዑደት ንምፍጻም ናብ ቱርኪ ከምርሕ እዩ። እቲ ቀዳማይ ሚኒስተር ፕሬዚደንት ቱርኪ ጣይብ ኤርዶዋን ብዝገበረሉ ወግዓዊ ዕድመ እዩ ንረቡዕ ናብቲ ሃገር ዘምርሕ ዘሎ። ማዕከናት ዜና ዓረብ ብዝህቦ ዘለዋ ሓበሬታ መሰረት ክልቲኦም መራሕቲ ነቲ 100 ዓመት ኣቝፂሩ ዘሎ ዝምድና ክልቲአን ሃገራት ንምድልዳል ዝዓለመ ዘተኸካይድ እዮም ዝብል እዩ። ኣብ ዝሓለፈ ቅንያት ቱርኪ ጸጥታን ርጋትን ኢትዮጵያ ከም ዘገድሳ ምግላጻ ብሓደ ወገን ምስ መራሕቲ ሱዳን ከዓ ኣብ ወታደራዊ ምትሕግጋዝ ዘተኮረ ዝምድና ክትምስረት ምስምምዓ በቲ ካልእ ኣብ መንጎ ሱዳንን ኢትዮጵያን ተፈጢሩ ንዘሎ ደባዊ ምስሓብ ብኣሉታ ከይጽልዎ ስጋት ኣሎ። ኣብ ኢትዮጵያ ክነጥፋ ዝጸንሓ 11 በርጌሳውያን ማሕበራት መርመራ ይካየደለን ምህላው ካብቲ ሃገር ዝሰፈነዎ ዜና ኣመልኪቱ። ማሕበረሰብ ዘይመንግስታውያን ማሕበራት ንዘፍለጠ ናይ ዝመጽእ ዓመት ባጀት ንምጽዳቕ ኣብ ዘካየዶ ዋዕላ እዩ። ኣካየዲ ስራሕቲ ትካል ኣቶ ጂማ ዲልቦ ንጋዜጠኛታት ኣብ ዝሃቦ ቃል ኣብ ዝሓለፈ ቀረባ እዋን ስርሐን ደው ከብላ ዝተኣዘዛ 3 ማሕበራት ከም ዘለዋ ብምዝኽኻር ካልኦት እውን ንጥፈታትን ከየካይዳ እገዳ ዝብየነለን ከም ዘለዋ ኣመልኪቱ። ተንተኣጊደን ዝበሃላ ዘለዋ ትካላት ግብረ ሰናይ ሬድዮታትን ካልእ ናይ መራኸቢ መሳርሒታትን ሒዘን ስለ ዝተረኽባየን ኢሉ። ናይ ስራሕ ፍቓድ ዘይተዋሃቦም ወጻእተኛታት ናብ ኢትዮጵያ እንዳተዋ የንቀሳቕሶም ከም ዘለዋ ዝሕብር መልእኽታት ስለ ዝመጻና ጉዳይን ክሳብ ዝጻረይ ክዕሸጋ ኣዚዝና ክብል እዩ ኣካየዲ ስራሕቲ ትካል ዝገልጽ። መንግስቲ ኢትዮጵያ ኩናት ትግራይ ድሕሪ ምውልዑ ንሓይልታት ትግራይ ሓጊዝኩም ብዝብል ክሲ ኣብ ልዕሊ ሓያሎ ትካላት ግብረ ሰናይን ውልቀ ሰባትን ናይ ምዕሻግን ምእሳርን ስጉምቲ ከም ዝወሰደ በብእዋኑ ከፍልጥ ጸኒሑ እዩ። ኣብ ዝሓለፈ ሰሙን ናብ ሶማል ናይ ዝሰቐትሉ ሰላማውያን ሰባት ሓላፍነት ዝወስድ ዓቃብ ሰላም ሕብረት ኣፍሪቃ እዩ ክብል ሓደ ላዕለዋይ በዓል ስልጣን ሶማል ከሲሱ። ዝሓለፈ ሰሙን ዓቃብ ሰላም ሕብረት ኣፍሪቃ ኣብ ዞባ ሸበሌ ናይ ሶማል ንሓለዋ እናዞረ እንከሎ ብዝተኻየደሉ ድብያ ካብ ክልቲኡ ወገናት ቁጽሮም ብንጹር ዘይተነግረ ሰባት ሞይቶም እዮም። እንተኾነ ሞት ናይቶም ሰላማውያን ሰባት እቲ ውግእ ደው ድሕሪ ምባል እዩ ተፈጺሙ ክብል ኣመሓዳሪቲ ዞባ ዓብዱልቃድር መሐመድ ኑር ገሊጹ። ንሱ ብዝሃቦ ቃል ኣብቲ ጋጣሚ ካብ ዝሞቱ ሰላማውያን ሰባት 5 ሓረስቶት ከም ዝርከብዎም ብምግላጽ ንገለ ካብኣቶም ብኣካል እውን ይፈልጦም ምንባሩ ሓቢሩ። ዓቃብ ሰላም ሕብረት ኣፍሪቃ ማለት ኣሚሶም ኣብቲ እዋን ኣብ ኩናት ተጸሚዶም ዝነበሩ ኩሎም ኣባላት ኣሸባብ እዮም ነይሮም ክብል ድሕሪ ምጽናሕ 2 መዓልቲ ጸኒሑ ነቲ ፍጻሜ መርመራ ይካየደሉ ከም ዘሎ ገሊጹ። ኣብቲ ኣብ ከተማ ጎልወይን ኣብ ልዕሊ ኣሚሶም ዝተኻየደ መጥቃዕቲ 7 ኣባላት ኣሸባብ ከም ዝቐትሉ ዘመልከተ ዓቃብ ሰላም እቲ መርመራ ተጻሪዩ ውጽኢቱ ክሳብ ዝፍለጥ ኣብቲ ከባቢ ዝነበሩ ሰባት ኩሎም ዕጡቓት እዮም ነይሮም ኢሉ ከም ዝኣምን ብማሕበራዊ መራኸቢታት ትዊተር ኣብ ዘርግሖ ቃል ሓቢሩ። ውጽኢት መርመራ ንሓፋሽ ክፉት ከም ዝኸውን እውን ገሊጹ። ዜና ኣብዚ ይፍጸም። እዚ راديو إيرنا ድምጽ ራዲዮ ኤረና እዩ። ዳግማይ ሰላምታና ተቐበሉ ክቡራት ሰማዕትና። ካብ ዝቐጺሉ ዝቐርብ ትሕሶና ብዓወት ኣረጋይ ዝዳሎ ኣፍሪቃ ብሰሙን እዚ ክኸውን ሰናይ ምክትታል። እዚ راديو إيرنا ድምጽ ራዲዮ ኤረና እዩ። ክሊማው ለውጢ ንኣፍሪቃ ዝያዳ ኸሃሲ እዩ።
ኣብዚ ሕጂ እዋን ናብ ሰሜን ኣፍሪቃ፣ ኣልጀርያ፣ ኣብ ኤውሮጳ፣ ኣብ እስጳኛ፣ ግሪክ፣ ቱርኪ፣ ኣብ ሕቡራት መንግስታት ኣሜሪካ ድማ ኣብ ክፍለ ሃገር ካሊፎርንያን ካልኦት ከባቢታት ዓለምን ባርዕ ጫካ ኣጋጢሙሎ። ባርዕ ጫካ ዝበዝሕ ግዜ ባህርያዊ ኮይኑ ኣብ ግዜ ክረምቲ ብዘጋጥም ሓያል ሙቐትን በርቅን ከምኡውን ሰብ ብዝፈጥሮ ቁልዒ ሓዊ፣ ኣብ ካምፒን ዝውላዕ ሓዊ፣ ሽጋራ ብሸለልትነት ይኹን ብፍላጥ ክበጋገስ ይኽእል። እንተኾነ ብዘን ዝሓለፈ 10 ዓመታት ባርዕ ጫካ ካብ ዓመት ናብ ዓመት እናሓየለ ይመጽእ ኣሎ። ምስኡ ተተሓሒዙ ድማ ዝሓለፈ 10 ዓመታት ማለት ካብ 2010 ንድሓር ሓንቲ ካብ ተኻለይቲ ዓመት ብዘይሓይሽ እተን ዝሞቐ ዓመታት እናተባህላ ክብረ ወሰን እናሓዛ ብምምፀን ዓለም ብፍጥነት እናሞቐት ትመጽእ ከም ዘላ የንፍቱ። ቢልዮናት ዓመታት ኣብ ዘቑፀረ ታሪክ ተፈጥሮ ዓለም ኣብ ዝተፈላለየ እዋን ኣዝያ ክትመወቕን በንጻሩ ኣዝያ ክትዝሕልን ክብለጠቕ ክትብል ከም ዝጸንሐት ዘርእዩ ስነ ጥንታውያን መርመራታት ኣለዉ። ስለዚ ዓለም ኣብ ናይ ሙቐት ክብለጠቕ ምባል ዑደታያ ዘላ ክበሃል ይከኣል እኳ እንተኾነ ኣብዚ ሕጂ እዋን ግን ደቂ ሰባት ብዝፈጥሮ ዘለዉ ካርቦን ንሙቐት ዓለም የጋድዶ ከም ዘሎ ተመራመርቲ ይገልጹ። ካብ ዘበነ ኢንዱስትሪ ማለት ካብ 1850ታት ንድሓር ወዲ ሰብ ብዝተኸሎም ፋብሪካታት፣ ማሽነሪታት፣ መካይንን ካልእን ብፍኑ ናይ ካርቦን ዳይኦክሳይድ ትኪ ናብ ኣየር ክፍኑ ጸኒሑ። እዚ ትክዚ ምስ ምዕባለ ዓመታዊ እናበዝሐ ክመጽእ ብምጽንሑ ሙቐት ዓለም ኣብ ምውሳኽን ክሊማ ለውጢ ኣብ ምኽታልን ዓብዪ እጃም ይጻወት ኣሎ። ካብ ትኪ ዝምንጩ ካርቦን ካብ ከባቢ ኣየር ኣትሞስፌር ዘይወፅእ ብምዃኑ ናብ መሬት ዝበጽሕ ጨረርታ ፀሓይ ተንጸባሪቑ ካብ መሬት ከይወፅእ ይኽልክሎ። ብቐጥታ ካብ ፀሓይ ዝመጽእን ጨረርታን ተንጸባሪቑ ዘይወፅእ ይውስኾ ብምህላው ተዓብዒቡ ሙቐት ይውስኽ ይሕግዞ ከም ዘሎን እዚ ድማ ኣብ መስርሕ ክሊማ ምትእታው ብምፍጣር ከም ዝቕየር ይገብሮ ከም ዘሎ ይግለጽ። ኣብዚ ሕጂ እዋን ዓመታዊ ያሳት 40 ሚልዮን ቶን ካርቦን ዳይኦክሳይድ ናብ ናይ መሬት ክለኣየር ይፍኖ። እዚ ብከላ ዝስዕብ ትኪ ብብዝሒ ዘመንጭዋ ድማ ቻይና፣ ሕቡራት መንግስታት ኣሜሪካ፣ ህንዲ፣ ሩስያ፣ ጃፓን፣ ጀርመን፣ ኢራን፣ ደቡብ ኮርያ፣ ስዑድ ዓረብን ኢንዶኔዥያን እየን። ካብ ቀዳማይ ክሳብ 10 ተሰሪዐን ዘለዋ። ሓያሎ ካልኦት ብኢንዱስትሪ ዝማዕበላን ኣብ ምዕባል ዝርከባን ሃገራት እውን እጃመን የበርክታየን። ኣህጉር ኣፍሪቃ 54 ሃገራት ዝሓቆፈትን 1.3 ቢልዮን ህዝቢ ዘለዋን እኳ እንተኾነት ምስ ካልእ ዓለም ተወዳዲሩ ናብ ከባቢ ኣየር ካብ ዝፍኖ ካርቦን ዳይኦክሳይድ 100 ጥራያ ተመንጩ። ፍርቁ ካብዚ ድማ ብደቡብ ኣፍሪቃ ዝፈርዩ። ደቡብ ኣፍሪቃ 900 ካብ እተመንጭዎ ኤሌክትሪክ ከሰል ብምቅጻል ትረኽቦ ብምዃኑ ድማ ናታ ጥራይ ፍርቂ ክሽፍን ዝኽኣለ። ኣፍሪቃ 100 ጥራይ ብከላ ካርቦን እትገብር ክነሳ ብሰንኩ ናይ ዝስዕብ ክሊማዊ ለውጢ ግዳይ እትኸውን ግን ኣብ ቀዳምነት ትስራዕ ንሳያ። ካልኦት ዘይማዕበላ ሃገራት ከዓ ይኽተልኣ። እዚ ዝኾነሉ ምኽንያት ዝበዝሐ ካብ ህዝቢ ኣፍሪቃ ብሕርሻን መጓሰን ዝናበር ብምዃኑን ዝበዝሕ ድማ ሕርሻ ንኸካይድ ወቕታዊ ዝናብ ዝጽበ ብምዃኑ ብመጓሰ ዝናበሩ ስርዓተ መሕድሮ ብዘብቁሎ ሳዕርን ዝናብ ዝዓቑሮ ማይን ዝጥቀሙ ብምዃኖም ተገሊጹ። ካርቦን ዘስዓቦ ክሊማዊ ለውጢ ጽልኡ ኣብ መላእ ዓለም ይንጸባረቕ እኳ እንተሃለወ ዝማዕበላ ሃገራት ምስ ለውጢ ቴክኖሎጂ ብምጥቃም ሓድሽ ናይ ሕርሻን መፍረ እንስሳን ሜላታት እናተጠቕመየን ምስ ለውጢ ዝቀባበላ ዘለዋ። ኣብ ኣፍሪቃ ግን መብዛሕትኡ ጊዜኡ ዝሓለፎ ሜላታት ይቕጽል ምህላው እቲ ጽልዋ ዝለዓለ ይኸውን ኣሎ። ህዝቢ ኣፍሪቃ ዝበዝሕ ኣብ ብትሕቲ ቅርጺ ዘይማዕበለ ገጠራትን ከተማታትን ዝነብር ምስ ምዃኑ እውን ዘጋጥሙ ባህርያዊ ሓደጋታት ብቐጥታ ክጸልውዎም ከለዉ ዝበዝሐ ሃገራት ህዝበን ብህፁፅ ክረድእ ዝኽእል ስርዓተ ምሕደራ ዝኽተል ኣይኮናን። እዚ ሬድዮ ኤረና ድምፂ ራድዮ ኤረና እዩ። ሙቐት ናይ ዓለም ወይ ክሊማዊ ለውጢ ክበሃል እንከሎ ናይ ሙቐት ዓቐን ጥራይ ኣይኮነን ዝውስኽ። ክሊማዊ ለውጢ ዝተመዛበለ ናይ ክሊማ ምቅያር እዩ ዝኸትል። ካብ ቦታ ናብ ቦታ ዝፈላለ ኣብ ገለ ክቱር ሙቐት በንጻሩ ድማ ክቱር ዛሕሊ፣ ዕለቕልቕ ማይ በንጻሩ ድማ ደርቂ፣ ህበብላ ዝተሓወሶ ዝናብን ካልእ ኣብ ሓፂር ግዜ ዝቀያየር ኩነታት ኣየርን የስዕብ። ዝሓለፈ ዓመት ኣብ ማእከላይን ምብራቕን ኣፍሪቃ ዝወረደ ሓያል ዝናብ ዞባ ዓበይቲ ቀላያት ብፍላይ ድማ ቀላይ ቪክቶርያ ካብ ዓቐን ንላዕሊ ብምምልኡ ኣብ ገማግሙን ኣብ ከርሱብ ዝርከባ ደሴታትን ዕለቕልቕ ማይ ከም ዝተፈጥረ ኣብ ልዕሊ ሰብን ንብረትን ጉድኣት ከውርድ እንከሎ ዓሰርታት ኣሽሓት ካብ ቤት ንብረቶም ተመዛቢሎም እዮም።
ኣብ ምብራቕ ኣፍሪቃ ተረንሻል ማለት ብኣይሄኣዊ ዝፍለጥ ዝናብ ኣብ ሓደ እዋን በበዝሒ ማይ ዘውርድ ጽዑቕ ዝናብ ክሃርም እንከሎ ከም ውጽኢቱ ኣብ ሓያሎ ሃገራት ኣብ ልዕሊ ሰብን ንብረትን ጉድኣት ኣውሪዱ ቀላይ ቪክቶርያ ድማ ካብ 1964 ንድሓር ኣብ 56 ዓመታት መሊኡ ኣብ ዝለዓለ በፂሑ ኣብ ሱዳን ብዛሃረመ ቀጻሊ ዘይንቡር ማይን ብዘኸተሉ ዕለቕለቕን 16 ክፍለ ሃገራት ወይ ድማ ዞባታት ክህሰያ እንከለዋ 115 ሰባት ህይወቶም ስኢኖም ልዕሊ 100,000 ኣባይቲ ብምፍራሱ ድማ ህይወት ኣሳት 500,000 ሰባት ኣብ ሓደጋ ኣትዩ መሬት ሱዳን ብጎላጉል ዝተዓብለለ ሰጣሕ መታሕት ብምዃኑ ማይ እንክሃርም ፈለግ ኒል እንክመልእን ብኡንብኡ ምዕልቕላቕ ማይ ዘጋጥም በዚ ምኽንያት ድማ ሱዳን ዓመታዊ መጠናዊ ናይ ምዕልቕላቕ ማይ ዝረኣየላ ሃገር እያ ዝሓለፈ ዓመት ዘጋጠመ ዕልቕልቕ ኣብ ዝሓለፈ 100 ዓመታት እቲ ዝኸፍአ ነይሩ ብሓፈሻ ክሊ ማያዊ ለውጢ ዘስዓቦ ለውጢ ሃገራት ምብራቕ ኣፍሪቃ ኣብ ክሊማዊ ስጊንጥሬን ዝርከባ ዘለዋ ዝተወሰነ ዓመት ብዝሒ ማይ ክረአ እንከሎ ቀፂሉ ድማ ደርቂ ዝረኣየሉ ዙሮት ይመላለስ ኣሎ ኣብ ርእሲኡ ክረምቲ ቀልጢፉ ይመጽእ ቀልጢፉ ይውድእ በንጻሩ ድማ ዶንጊዩ ይጅምር ዶንጊ ድማ ይውድእ ይኸውን ምህላው ብፍላይ ክረምቲ ዝጽበዩ ሓረሶት ክግምትዎ የሸግሮም ኣሎ ዝሓለፈ ዓመት ብሓፈሻ ምብራቕ ኣፍሪቃ ኣጋጢሙ ዘይፈልጥ ዕልቕልቕ ዝተረኣየላ ዓመት እያ ነይራ ብዝሒ ማይን ዕልቕልቕን ካብ ሱዳን ኢትዮጵያ ክሳብ ሶማልን ታንዛንያን ከምኡውን ክሳብ ዴሞክራሲያዊት ሪፐብሊክ ኮንጎን ማእከላይ ኣፍሪቃን ኣብ ልዕሊ ህዝብን ንብረትን ጉድኣት ኣውሪዱ ዝናብ ሓረሶት ንሕርሻ ኣብ ዝቀራረብሉ ዝነበሩ ቀልጢፉ መጺኡ ዕልቕልቕ ብምፍጣሩን ድሓር ድማ ቀልጢፉ ብምቁራጹ ሕርሻዊ እቶት ከምቲ ዝድለ ከይከውን ዓንቂፍዎ ዝሃረመ ዓቐን ዝናብ ካብ ሃገር ናብ ሃገር ወይ ካብ ከባቢ ናብ ከባቢ ዝፈላለ እኳ እንተኾነ ዕልቕልቕ ዘስዓቦ ብድምር ኣሳት 300 ሰባት ክሞቱ እንከለዉ 10 ኣሽሓት ድማ ካብ ቤት ንብረቶም ተመዛቢሎም ኣብ ርእሲ እዚ ኣብ ሓውሲ ደሴት ዓረብ ዝሃረመ ዘይንቡር ማይ ኣንበጣ ምድረ በዳ ክስስኑ ምሕጋዙ እቶም ኣንበጣ ናብ ምብራቕ ኣፍሪቃ ተዘርጊሖም ሓያሎ ጉድኣት ኣውሪዶም ኣብ ክሊ ማይ ኒጀር ሞሪታንያ ከምኡውን ኣብ ሓያሎ ክፋላት ደቡብ ኣፍሪቃ ካብ ዓቐን ኣዝዩ ዝወሓደ ዝናብ ብምህራሙን ዝነበረ ወሓይዝን ዕቑር ማይን ብምህፋፉ ሚልዮናት ተጸበይቲ ረድኤት ኮይኖም ሓያሎ ስድራ ቤታት ድማ ዝነበረአን እንስሳታት መጓሰ ስኢነን ክሊማዊ ለውጢ ኣብ ኣፍሪቃ ብፍላይ ድማ ኣብ መንጎ ሳሕለ ሰሃራን ሳቫናን ኣብ ልዕሊ ዝርከቡ ብማሕረስን መጓሰን ኣብ መንጎ ዝናበሩ ኣህዛብ እውን ግጭት ይፈጥር ኣሎ ብመጓሰ ዝናበሩ ውሕድ ማይን ሳዕርን ምስ ዘጋጥሞም ጤለ በጊዖም ላሕሞም ክምግቡ ናብ ናይ ሕርሻ ቦታታት ይፍርወን በንጻሩ ብሰንኪ ዋሕዲ ማይ ውፅኢት ሕርሻ ክሓፍቱ ዘይከኣሉ ሓረስቶት ከብትን ጤለ በጊዕን ጓሶት ክዘምቱ ይረኣዩ ብሰንኪ እዚ ኣብ ደቡብ ሱዳን ኬንያ ጫድ ማእከላይ ኣፍሪቃ ክሳብ ናይጀርያን ማሊን ካልእ ኣብ መንጎ ሓያሎ ብመጓሰን ብሕርሻን ዝናበሩ ኣህዛብ ክሳብ ሰባት ምቅታል ዘስዓበ ግጭታት ክካየድ ጸኒሑ በዚ ምኽንያት ክሊ ማያዊ ለውጢ ኣብ ኣፍሪቃ ሕፅረታት መግብን ማይን ጥራይ ዘይኮነ ዝኸትል ኣብ መንጎ ህዛብ እውን ግጭት ከስዕብ ዘለዎ ተኽእሎ ኣዝዩ ዝለዓለ እዩ ማያት ውቅያኖስ ካብ ግዜ ናብ ግዜ ይመልእ ብምህላው ድማ ሓያሎ ደሴታት ከም ሲሸልስ ሞሪሸስ ኬፕ ቨርደ ሚልዮናት ኣህዛብ ዝቕመጥወን ከም ከተማታት ሞምባሳ ኬንያ ዳሬ ሰላም ታንዛንያ ኬፕታውን ደቡብ ኣፍሪቃ ሌጎስ ናይጀርያ ድማ ናይ ዕልቕልቕ ሓደጋ ገጢምዎን ኣሎ ኣፍሪቃ ትረኽቦ ዝናብ ካብ ውቅያኖሳት ኣትላንቲክን ህንዳውን ሃፊፉ ብዝፍጠር ደበና እዩ ዓመታዊ ዝቀያየር ሙቐት ናይዘን ውቅያኖሳት ድማ ኣብ ክሊማት ኣህጉር ጸላዊ ለውጢ ኣለዎ ኣብዚ ሕጂ እዋን ሙቐት ዘን ውቅያኖሳት ብፍላይ ድማ ህንዳዊ ውቅያኖስ ኣብ ዝለዓለ ጠርዙ በፂሑ ኣሎ ክሊማዊ ምቅያር ብዝኽተሎ ለውጢ ሙቐት ህንዳዊ ውቅያኖስ ብፍላይ ድማ እቲ ምስ ኣፍሪቃ ዘዳብዎ ምዕራባዊ ሸነኹ ካብ ንቡር ንላዕሊ ብምሟቑ ንሱ ዝፈጥሮ ሃፋን ከቢድ ደበናኒ ድማ ዳርጋ ናብ ብምሉአን ሃገራት ኣፍሪቃ ዝሓለፈ ዕልቕልቕ ማይ ዝፈጠረ ህንዳውን ኣትላንቲካውን ከምኡውን ካልኦት ውቅያኖሳት ሙቐቶም ብምውሳኾም ዝፈጥሮ ኤልኒኒዮ ላኒና ዝበሃሉ ተርዮታት ኣለዉ እቶም ተርዮታት ሓንሳብ ምስ ዘጋጥሙ ድማ ጽልዎም ንዓመታት እዩ ዝቕጽል ኣብ ህንዳዊ ውቅያኖስ ኣጋጢሙ ዘሎ ኤልኒኖ ንምብራቕ ኣፍሪቃ ዝያዳ ማይ ክህብ እንከሎ ንደቡብ ኣፍሪቃ ድማ ከም ዝደረቕ ገይሩሎ ክሊማዊ ለውጢ ኣብ ኣፍሪቃ ይኹን ዓለም ዘኸትሎ ዘሎ ሳዕቤን ዕልቕልቕ ደርቂ ህበብላዊ ንፋስ ባርዕ ጫካ ንሱ ዘኸትሎ ዘሎ ማሕበረ ቁጠባዊ ጸገማትን ዘርዚርካ ዝውዳእ ኣይኮነን ከምቲ ኣቐዲሙ ዝተጠቕሰ ዓለም ናይ ገዛ ርእሳ ናይ ምሟቕን መዝሓልን መስርሕ ተካይድ እኳ እንተኾነት
እዚ ናይ ሕጂ ሙቐት ግን ንጥፈታት ወዲ ሰብ የጋድዶ ብምህላው ኣብ ንጥፈታት ወዲ ሰብ ጽገነታት እንተተኻይዱ ክጎድል ይኽእል እዩ። ብመሰረት ኣብ ዝሓለፈ ሰሙን ዝተዘርግሐ ሳይንሳዊ ምርምር ውድብ ሕቡራት ሃገራት ኣብዚ ሕጂ እዋን ሙቐት ዓለም ኣብ ዝለዓለ ጠርዙ በፂሑ ንሰብኣውነት ቀይሕ መብራህቲ ወሊዑ ከም ዘለዩ ዝግለጽ። እዚ ሬድዮ ኤረና ድምፂ ራድዮ ኤረና እዩ። ወዲ ሰብ መዓልታዊ መነባብሩ ከነጣጥፍ መኪና ምዝዋር፣ ነፈርትን ተሽከርከርቲ ምንቅስቓስን፣ ፋብሪካታትን ኢንዱስትሪታትን ምክያድ፣ ገዛውቲ ንምማቕን ምዝሓልን ከምውን ዝተፈላለዩ ንጥፈታት ንምስልሳል ጸዓት የድልዮ። ጸዓት ንምምንጫው ነዳዲ፣ ከሰል ወይ ዕንጨይቲ ምቅጻል የድሊ። ነዳዲ፣ ከሰል ወይ ዕንጨይቲ ምቅጻል ድማ ካርቦን ዳይኦክሳይድ የመንጩ። ከም ተቐዲሙ ዝተጠቕሰ ካርቦን ካብ ከባቢ ኣየር ማለት ኣትሞስፌር ዘይወፅእ ብምዃኑ ናብ መሬት ዝበፅሐ ጨረርታ ብርሃን ፀሓይ ተንፀባሪቑ ካብ መሬት ዘይወፅእ ካርቦን ይኽልክሎ። እዚ ድማ ሙቐት ይፈጥር። ኣብ ልዕሊ እዚ ከም ምርባሕ ከብቲ፣ ጠለብ መግቢ ወይ ስጋ ንምምላእ ኢንዱስትሪ ምርባሕ ከብቲ እናስፋሕፍሐ ይመጽእ ኣሎ። ኣብ ትንፋስ ከብትን ቀልቀልን ብብዝሒ ሚቴን ዝምንጩ ብምዃኑ ንኣብነት ኣብ ምቕዳድ ኦዞን ዓቢ ተራ ይጻወት። ከም ብከላ ፕላስቲክ፣ ምምራዝ ውቅያኖሳትን ምቑራጽ ኣግራብ ዝኣመሰለ ብቐጥታን ተዘዋወርን ኣብ ምብካልን ምውሳኽ ሙቐትን ዓለም ዓቢ ተራ ይጻወት ኣሎ። ኣብዚ ጥቕሚ ኣግራብ ኣዝዩ ዓቢ ተራ ኣለዎ። ምኽንያቱ ኣግራብ ካርቦን ዳይኦክሳይድ ብምስትንፋስ ኦክሲጅን እዮም ዘመንጭዉ። ኣግራብ እንተተቖሪጾም ግን ካርቦን ዳይኦክሳይድ ዝመጽኡ ካልእ ኣካል ስለ ዘየለ ኣብ ክሊ ኣየር ይተርፍ። በዚ ምኽንያት ምትካል ኣግራብ ሓደ ካብ መከላኸሊ ሜላ እዩ። ሙቐት ዓለም ካብ ዘለዎ ማእከላይ ገምጋም ብ2 ዲግሪ ሴልሲየስ እንተወሲኹ ሙቐት ዳግማይ ንድሕሪት ናብ ዘይምለሰሉ ደረጃ ክበጽሕ እዩ። ብሰንኩ ድማ ዝያዳ ደርቂ፣ ዕለቕለቕ ማይ፣ ደሴታትን ገማግም ባሕርን ኣብ ሓደጋ ዘእቱ ምልኣቱ ውቅያኖሳት ብምኽታል ሓደ ካብ 3 ፍጡራት ዓለም ከጽንቱ ተኽእሎ ኣሎ። በዚ ለውጢ ዝያዳ ዘህሰያ ድኻታት ሃገራት ብፍላይ ድማ ሃገራት ኣፍሪቃ ክኾና እየን። ክሊማዊ ለውጢ መቆጻር ናይ 12 ዓመት ዕድል ጥራይ ከም ዘሎ ኪላታት ይገልጹ። ነዚ ለውጢ ንምቆጻር ደቂ ሰባት ዘመንጭዎ ካርቦን ከጉድሉ ኣለዎም። ሃገራት ድማ ኣብ ኢንዱስትሪን ምቅጻል ካርቦንን ዘለወን ፖሊሲታት ክቕይራን ብተተካእ ጸዓት ክትከወን ኣለወን። ነዚ ንምትግባር 175 ሃገራት ዝፈረማሉ ኣብ 2016 ውዕል ፓሪስ ተኸቲሙ እዩ። እንተኾነ 40 ሚታዊት ብከላ ዘካይዳ ሕቡራት መንግስታት ኣሜሪካን ቻይናን ነቲ ካርቦን ናይ ምቁራጽ ውዕል ብግቡእ የተግብረዎ ምህላውን ዝግበር ቃልሲ ኣድማዒ ክኸውን ኣይክእልን እዩ። መምሕዳር ዶናልድ ትራምፕ ንኣብነት ካብ ውዕል ፓሪስ ጠቕሊሉ ወፂኡ ነይሩ። ኣብዚ ጉዳይ እዚ ኣፍሪቃ 1 ሚታዊት ጥራይ ብከላ ትገብር ብምዃና እቲ ኣንጻር ሙቐት ዝግበር ቃልሲ ብዓብዩ ኣብተን ብኢንዱስትሪ ዝማዕበላ ሃገራት ዝወስዶ ስጉምቲ እዩ ዝምርኮስ። እዚ ሬድዮ ኤረና ድምፂ ራድዮ ኤረና እዩ። ዓወት ጣሊባን ኣብ ኣፍጋኒስታን ሕማቕ ዜና ንኣፍሪቃ። ሕቡራት መንግስታት ኣሜሪካ ብመጥቃዕቲ መስከረም 11 ኣብ ኒውዮርክ ተደኪነን ኣብ ልዕሊ ዝነበራ ማንታ ህንጻታት ንግዲ ዓለም መጥቃዕቲ ምስ ወረዳ ተጓያ ኣብ ልዕሊ ኣፍጋኒስታንያ መጥቃዕታዊ ወራራ ካይዳ። ኣሜሪካ ኣብ ልዕሊ ኣፍጋኒስታን መጥቃዕቲ ዘካየደት ነቲ ሃገር ዝመርሕ ዝነበረ መንግስቲ ጣሊባን መጥቃዕቲ ንዘካየዱ ኣልቃዒዳን መራሒኦም ኦሳማ ቢንላደንን መዕቆቢ ሂቡን ኣብ ኣፍጋኒስታን ክስስኑ ባይታ ሂቦምን ብዝብል ክሲ እዩ። ኣሜሪካ ንጣሊባን ካብ ስልጣን ኣውሪዳ ንዝሓለፈ 20 ዓመታት ብዴሞክራሲያዊ ዝተባህለ መንግስቲ ክትከኦን ሰራዊት ከተሰልጥንን እኳ እንተጸንሐት ዘይሰዓር ኩናት ምዃኑ ተረዲኣ መንግስትን ሰራዊትን ኣፍጋኒስታን ንገዛእ ርእሱ ክከላኸል ይኽእል እዩ ብምባል ካብቲ ሃገር ከም እትወፅእ ድሕሪ ምግላጻ ጣሊባን ብዘካየዶ ቅልጡፍ ግብረ መልሲ ቅድሚ ትማሊ ሶኒ ንርእሰ ከተማ ካቡል ተቆጻጺሩ ይርከብ። መንግስትን ሰራዊትን ኣፍጋኒስታን ሙሉእ ሓገዝ ኣሜሪካ ክግበረሉ ጸኒሑ። ሰራዊት ሃገር ብፍላይ ሙሉእ ዕጥቅን ታዕሊምን ተዋሂብዎ። እንተኾነ መንግስቲ ይኹን ሰራዊት ሙሉእ ዓቕሚ ኣብ ጽግዕተኝነት ኣሜሪካ ተመርኪሱ ክኸይድ ብምጽንሑ መንግስቲ ክቕጽል ኣይከኣለን፣ ሰራዊት እውን ኣትኪሎ ክዋጋእ ወኒ ይነበሮን። እዚ ተርእዮ እዚ ንኣፍሪቃ ሓደጋ እዩ ዝብል ሶማልያዊ ናይ ጸጥታ ክኢላ ዓብዱሰላም ጉልያድ ንሱ ኣብ ሶማልያ ዝንቀሳቐሱ ዘለዉ ኣሸባብ ከም ኣብነት እንተተወሲዱ ኣብዚ ሕጂ ግዜ ንሓያሎ ከባቢታት ተቆጻጺሮም ከም ዘለዉ ገሊጹ። ዓብዱሰላም ጉልያድ ቀንዲ ሻኽለቱ
ናይ አልሸባብ ምህላው ዘይኮነ መንግስቲ ሶማል ንአልሸባብ ንምቅላስ ኣብ ሓገዝ ናይ ደገ ሃገራት ዝምርኮስ ብምዃኑ ኣብ ሶማል እውን ሓደ መዓልቲ ልክዕ ከም ናይ አፍጋኒስታን ከጋጥም ስለ ዝኽእል እዩ ንሱ አልሸባብ ከም ናይ ጣሊባን ሓይሊ እኳ እንተዘይሃለዎም ክገብሩ እንተደልዮም ግን ዝዓግቶም ከም ዘየለ ምክንያቱ ኣብ ፀጥታ ሶማል ተዋፊሩ ዝነበረ ዓቃብ ሰላም ሓይሊ አፍሪቃዊ ሕብረት አሚሶም ካብታ ሃገር ክስሕብ ምዃኑን ሶማልያ ሰራዊታ ከተጉድል ትህቅን ምህላዋን እዩ ዓብዱልሰላም ጉልያድ ሶማል ርእሳ ኽኢላ ወንን ሓላፍነትን ዝስከም ሰራዊት ከተሰልጥን እንተዘይክኢላ ዕጫ አፍጋኒስታን ኣብ ቀረባ ግዜ ከጋጥማ እዩ ይብል ኣብ ምዕራብ አፍሪቃ ኣብ ዞባ ሳሕል ብፍላይ ድማ ኣብ ሃገራት ማሊ ኒጀር ቡርኪና ፋሶ ጫድ ሞሪታንያ ናይጀርያ ኣብ ምብራቅ አፍሪቃ ድማ ኣብ ሶማልን ሞዛምቢክን ዝተፈላለዩ ሕሉፋት ሃይማኖታውያን ዕጡቃት ከም ዘለዉ ይፍለጥ እዞም ሕሉፋት ሃይማኖታውያን ጉጅለታት ሃገራት ንሓድሕደን ብምትሕጋዝ በመገዲ ሕብረት አፍሪቃን ውድብ ሕቡራት ሃገራትን ከምውን ምትእታው ፈረንሳን ሕቡራት መንግስታት አሜሪካንን ክቃለሶኦም ዝፍትና ዘለዋ ሶማል ትኹን ካልኦት ሃገራት አፍሪቃ ብውሽጣዊ ዓቕመን ብገዛእ ዓቕሚ ሰራዊተንን አንጻር ሕሉፋትን ሃይማኖታውያንን እንተዘይተቃሊሰን እሞ ፈጺመን እንተዘይጥፍአኖኦም ተመሊሶም እናመፁ ከሸግርወንን ኣብ ገለውን ሰፋሕቲ ቦታታት ምቁፅጻር ክኽእሉ ምዃኖም ክኢላታት ይግምቱ ኣብ አፍሪቃ ዕጡቃት ጀምዓት ኑስራ አልእስላም ወልሙስልሚን ዝበሃሉ ክፋል አልቃዒዳን እስላማዊ ንግስነት ኣብ ሰሃራ ዝበሃሉ ክፋል ናይ ዳዕሽን ከምውን አሸባብ ቦኮ ሓራምን እቶም ብቐንዱ ዝንቀሳቐሱ ዘለዉ እዮም ኣብ 2012 ዕጡቃት ጥዋረግ እስላማዊ ምንቅስቓስ ኣዛዋድ አልቃዒዳ ኣብ መቕሪብ ኣሳድር ዲንን ካልኦትን ምስ ዝበሃሉ ዕጡቃት ጉጅለታት ብምውኻድ ኣብ ልዕሊ ሰራዊት ማሊ ሰፊሕ መጥቃዕቲ ብምክያድ ኣብ ሓፂር ግዜ ንሰሜናዊ ክፋል ማሊ ተቆፃፂሮም ኣዛዋድ ዝተባህለት ሃገር ከም ዝኣወጁ ይዝከር እዞም ዝተፈላለዩ ዕጡቃት ብምትሕጋዝ ፈረንሳ ካብ ዝበዝሕ ክፋል ማሊ ተኣልዮም እኳ እንተለዉ ነታ ሃገር ግን ኣብ ቀጻሊ ስጋኣት ይርከቡ ኣብ ሶማል ዘሎ ዘይተረጋግአ መንግስቲ ኣብ ሳሕለ ሰሃራ ድማ ሰፊሕ ካብ ቁፅፅር ወፃእ ዝኾነ ምድረ በዳን ናይ ማሊ ዘይምርግጋእን ክስስኑ ሓጊዝዎም ኣሎ ብዘይካቶም ኣቐዲሞም ዝተጠቕሱ ካልኦት አንሳር አልእስላምን ቦኮ ሓራምን ዝበሃሉ ዕጡቃት ጉጅለታት እውን ኣብ አፍሪቃ ካብ ዝንቀሳቐሱ እዮም አልቃዒዳ ንሕቡራት መንግስታት አሜሪካ ካብ ስዑዲ ዓረብን ብሓፈሻ ድማ ካብ ሃገራት እስላም ብሓይሊ ንምውፃእ ኣብ 1988 ኣብ ኩናት አፍጋኒስታንን ሕብረት ሶቪየትን ኣብ አፍጋኒስታን ዝተመስረተ እዩ ዳዕሽ ብወገኑ ኣብ ሃገራት ማእከላዊ ምብራቅ ካሊፈት ንምቋም ኣብ 1999 ብኣቡ ሙሳድ ኣዘርቃዊ ኣብ ዒራቅ ከም ዝተመስረተ ይዝከር እዞም ሕጂ ጣሊባን ተባሂሎም ንአፍጋኒስታን ተቆፃፂሮም ዘለዉ አንጻር ሕብረት ሶቪየት ኣብ ዝዋግእሉ ዝነበሩ አሜሪካ ትሕግዞም ከም ዝነበረት ይግለጽ እዚ ሬድዮ ኤረና ድምፂ ራድዮ ኤረና እዩ ክቡራት ሰማዕትና ናይ ሎሚ አፍሪቃ ብሰሙን ዝትሕሶና ኣብ ዝተዛዚሙሎ ዝመጽእ ሰሙን ብተመሳሳሊ መደብ ብዝተፈለየ ትሕሶ ይራኽበና ሰላም ቅነ እዚ ሬድዮ ኤረና ድምፂ ራድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቕርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كمي تقني فتوى تخاتلت مدب تطعم سريديرنا زيتوت الربع زغربلكم مدب تطعميو نلمون كم تلمود نعخم يخوفني زبن لا يتحس الدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خص أنحزو دماكم أدالونا أقرب المدب تسفيت يوهانسي سناي مكتتال راديو إيرنا دقيمة سلام بالفتوى تخاتلتي نايلم تحستنا قلبي كابزر استا مصحف بممهر أبيل أبرها خبست دالوت ستوصدق خونيو معرف 18 ممسراتن مقيارنا الرأية اتيتود
ኣረኣእዩ ደስ ኣይብለንን ወይ ድማ ኣባይ ዘለካ ኣረኣእያ ጽቡቕ ኣይኮነን ዝብሉ ሓረጋት ኣብ መዓልታዊ ህይወትና ብተደጋጋሚና ንጥቀመሎም እንተኾነ ግን ቃል በቓሉ እምበር እቲ ስነ ልቦናዊ ትርጉሙ ንመብዛሕትና ሓድሽ ክኸውን ይኽእል እዩ ኣረኣእያ ከም ኣምር እንታይ ማለት እዩ ከመይ ኢሉ ዝፍጠር ከመይ ኢልና ከረኣእያናን ኣረዳድኣናን ካልኦትን ንቕይር ኣረኣእያ ምስ ባህሪ ዘለዎ ዝምድናን ጽልዋን ከመይ ዝበለ እዩ ዝብሉ ሕቶታት ምስ ዝምለሹ ኣብ ኣረኣእያ ንጹር መረዳእታ ክህልወና ክእል ኣረኣእያ ክንብል ከለና ብተዘማዲ ምሳኻ ዘሎን ዝጸንሐን እምነት ገምጋም ወይ ርእቶ ብዛዕባ ሓደ ሰብ ነገር ወይ እውን ኩነታት ኮይኑ ካብኡ ብምምጋስ ንሰባት ንነገራት ንኹነታት ብኣዎንታዊ ብኣሉታዊ ወይ እውን ከከም ኩነታቱ ብኣዎንታን ኣሉታን መንገዲ ንኽንጥምቶም ዘኽእለና መስርሕ እዩ እዚ ንንፈትዎምን ዘይንፈትዎምን ንንቕበሎምን ዘይንቕበሎምን ሰባት ወይ ነገራት ኩነታት ኣተሓሳስባታት ዝውክል ኮይኑ ብኸመይ መንገዲ ንሕዞም ዘኽእለና መስርሕ ኣተሓሳስባ እዩ ኣረኣእያ ብሰባት ኣተሓሳስባታት ነገራት ብግዜ ዝጽሎ ኮይኑ ምስ ምቕያር ግዜን ኩነታትን ኣረኣእያና ዝቕየረሉ ተኽእሎ ኣሎ እዚ ምናልባት ምስ ግዜ ኣተሓሳስባና ናይ ምምዛን ዓቕምና ስፍሓት ግንዛቤና ስለ ዝዓቢ ቀደም ዝነበረና ኣረኣእያ ክመሓየሽን ክመዓራረን ይኽእል ሓደ ኣረኣእያ ኸተማዕበል ዝነበረ ግዜን ድሓር ዝመጽእ ግዜን ሓደ ኸይከውን ስለ ዝኽእል ኣብ ኣረኣእያኻ ለውጥን ምቅያርን ከምጽእ ባህርያዊ እዩ ኣረኣእያናን ባህርያትናን ከም ዝሳነዩን ኣብ ሓደ መስመር ከም ዝመጹ ጌርና ክንሕዞም ወርትግ ምጽኣና ኢና እዚ ማለት ተግባርና ምስ እምነትና ኣብ ሓደ ነገር ከም ዝሳነ ጌርና ክንሰርዖ ንፈትን እንተኾነ ግን ኣሎ እዋናት ኣረኣእያና ምስ ባህሪና ዘይጋጠመሉ ንኣብነት ኣረኣእያኻ ኣብ ሓደ ሰብ ጽቡቕ እዩ ንበል ካብዚ ዝተበገሰ ምስቲ ሰብ ጽኑዕ ዕርክነት ትምስረት ናይ ኣጋጣሚ ጉዳይ ኮይኑ ብዋጋ ዕርክነትካ ክትረብሓሉ ዝቕስበካ ጉዳይ ይርከብ ንበል ረብሓኻ ዛዝዩካ ዕርክነት እንዳደለኻ ኣረኣእያ ናብ ረብሓኻ ትጐይ ባህሪ ኣረኣእያን ባህሪን እግርን ከበሮን በበይኑ ዝዓይኒ ትቕኒት ይህልዎም ማለት እዩ ብኻልእ መንገዲ ንሓደ ሰብ ጠባዩ ክንገልጽ ከለና ኣፉን ተግባሩን ሓደ እዩ ንብሎ ዝብሎን ኣረኣእዩ ዝገብሮን ባህሪኡ ሓደ ማለትና እዩ ስለዚ ግዜን ጠባያትናን ካልኦት ረቑሒታትናን ተደማሚሮም ኣረኣእያና ምስ ባህርያትና ክሳነዩን ከይሳነዩን ይውስኑ ኣረኣእያና ኣብ ሓደ ነገር ብሰለስተ ባእታታት ዝቖመ እዩ ቀዳማይ እምነት ንሓቅታት ርእይቶታት ሓፈሻዊ ኣፍልጦ ኣብ ሓደ ነገር ካልኣይ ስምዒት ንፍትወት ጽልኢ ፍቕሪ ኣብ ሓደ ነገር ሳልሳይ ባህርያት ተግባራውነትና ኣብ ሓደ ነገር ካብ እምነትናን ስምዒትናን ዝብገዝ እዞም ሰለስተ ባእታታት ኣረኣእያ መብዛሕትኡ ግዜ ተሳንዮም እዮም ዝኸዱ ንኣብነት ንሓደ ነገር ዘለና እምነት ኣዎንታዊ እንተደኣ ኮይኑ ኣዎንታዊ ስምዒት ከነማዕበል ይድርኸና ኣምሳያናቱ ኸ ኣዎንታዊ ባህሪ ነማዕበል ብተመሳሳሊ መንገዲ ኣሉታዊ እምነት ኣሉታዊ ስምዒት የማዕብል ብኡ መጠን ከዓ ኣሉታዊ ባህሪ ይህልወና እዚ ይኹን ዳእምበር እቲ ልክዕ ባህርያትና ኩሉ ግዜ ንኣረኣእያና የንፀባርቕ ማለት ኣይኮነን ኣብ ሓደ ነገር ኣዎንታዊ ኣረኣእያ ሃልዩካ ኣሉታዊ ባህሪ ከተማዕብል ትኽእል ወይ እውን ኣሉታዊ ኣረኣእያ ሃልዩካ ኣዎንታዊ ባህሪ ክህልወካ ይኽእል ነዚ ዝምልከት ዝተገብረ መጽናዕቲ ምስ እንምልከት ኣጸቢቑ ክርዳእና ይኽእል ላፔር ዝበሃል 1934 ኣብ ግዜ 1930 ኣብቲ ዓሌታዊ ፍልለይ ኣብ ዝለዓለ ጠርዙ ዝነበረሉ ግዜ ምስ ሓንቲ ጓል ርሑቕ ምብራቕ ናብ ኣሜሪካ ይገይሹ
أبز خدوه بيت مقبي يخون مزناقعي صبو انقدوت يرخبو كابتن زبس حوان كل 150 هوتيلات أبا حانت تراي أتزقباء انقدوت يرخبون عدوهم مستملسو نقول لن زبس حوان هوتيلات محتت يسدلان أتمحتت ناير حقوق مبراق أقايش مز مسؤول فحشو انقدوت دوم هبا زبليو أتزقرم مبزعتين أتنزبت حوان هوتيلات فقادة نياتات كم زيكونا مليسان بتكبار بحري دارقا خلنا نتون هوتيلات صبو انقدوت هيبانين بمنفس الرأياقن فقادة نياتات كم زيكونا قليسان سلازي أزمة صناعتاو صحف قالو تاوي الرأيا هاليوكا أون تاو بحري نخلوكا يخيل ويون أون تاوي الرأيا هاليوكا قالو تاو بحري كتنس أوالغ تخيل نابزبل مدمدم تايب صحنا الرأينا التأماماني قلاص بحرياتنا يكونن نابزبل امنتون يززونا وحدت أمونغو الرأيان بحرين كهلون كيهلون سألو بزحت رواحيدات كم زلوغن زي مزنقع نابنت ناب حدا لامان مبصح الرأي خان بحري خان تساني وخمس خير تقبر أزم زي سرح مس بحريخا زي كيد الرأيات معبل طبيعتنا ون الرأيانا مس بحرياتنا كسانين كيسانين سألواي فتريو محبراو سنة مقبار محبراو ساقطون بيجيدوهم سألواز فترو رقحيداتيهم الرأيا خميلي فتر وي معبل نا الرأيا ناز فترون زي معبلون بزحت رقحيدات هلو أثم كاندقن أزم سعبي تكاسو بزحات كابتن مسارتاويان الرأياتنا كاب نشتنا خلنا كاب ولدنا زورسنا يميم قلعو جيجا مزقبرو ويحما نقر من سرحو بهول الدم يقصعو ويقنحو نخي دقموو معداي وهابو صبو نقر ويقروم تباي مزرقيو غا آوان تاو متبع يقبر اللهم سلازي كم بحري كحزوان كقصلوني يقبر أزي بأغازة ريوة تمكرو أون تاون أولو تاون الرأياتات كمعبولي حقزهم الرمسنا مقبار حزم كأي عبيو والعاب نقسو قربت برحسو كاستبهله بتوسعي قلعو خبز ريوان زعزبوان تباقيسهم الرأيا يحضر يوم انتبعون تا ويون بقالو تا بمنقدة تعزبتي إن قاسمة مرتين إن معبولو الرأيان قزي فيه أبحد بأسن عقرقرن زمر أسدرا بيت زعبي قلعة تناوقات بحري خمعبل تقول له أبتمرتي سيك سدرا بيت زعبي قلعة أبتمرتي أون تور رأي حيزوخ عبي أبعدل اللو نيولدنا خمز اللوينان قدح صبو يخن حماق بزيكا ولدي ممهران عركي مزانو إنو دنو أموريات سباتون أب مفتقرن ممعبالنا الرأي عبقد اللو نابنت قول عم صعبي بس يحجزيو مس ممهرون عرختون يزحلفوا سلازي كم ممهرانون عرختون زرخبو حبريتا الرأي خمعبل يخيل ممهر أبناتنا يصبقوا كونا اللو زبها المغنيات أم مفتقرن مخصكواسنا الرأي عبتراس للصوتي قولعو مخايدون كمرسو اللوام زبها الكا نايم الزنات الوان ساقطن حيال بمخانيو بتوسعي بمنقدي مراقب بزهان زفرنان زوهابن حبريتا حاده كم كاندي من جينا الرأيا مفتقرن ممعمالن كوسري كال مقيار الرأيا سبات مقيار كبير سراحيو نسبات بقل يورا الرأيا يوم كتكير مفتان قالو تاوي قدنا وسعبين اللوا نسبات كتكير كتبل بعلها تكير تغيلها نسب أبحد الليتي الرأي يوخت إيراي كألن كحسبون يبولون الرأي سبت مغيار نويح مسرح زحاتة مخانون عك على تحاحزان ميلان طبابن زد ليو سرح مخانون مكنزاب الرأي سبت نمغيار مبار إن تكاملهم كديا زراربا نخا أمنونان حراي كبلونان النمرس أمكالات طبابا زراربان وسنتيم سلازي الرأي سبات نوغيار انتهي تزاريب كازي كونس
ከመይ ተዛሪብካ ይትወሰን ነገር ናይ ፖለቲካ ሰባት ድምፂ ህዝብን ምርካብ ነጋዶን መዋዕዋዕቲ ትካልን ኣቑሑትን ንምሻጥ ናይ ሃይማኖት ሰባት ኣመንትን ምርካብ ወዘተ እቲ ያሎ ዝበሃል መሳጥ መደረታት ሰሓቢ ኣቀራርባታት ብምግባር ኣረኣእያ ሰባት ቀይሮም ዓላማኦም ይወቕዑ ኣረኣእያ ሰባት ንምቕያር እንጥቀመሉ ጎስጓስ ብኽልተ መንገዲ ክፍጽም ይከኣል ቀዳማይ ካብ ዝርከብ ሓበሬታ ሰባት ሓያልን ስነ መጎታዊ ሓቂታት ዝተላበሰ ጎስጓስ ምስ ዝረኽቡ ኣረኣዮም ንምትዕርራይ መንገዲ ይኸፍት ይኹን ዳ እምበር ሰባት ብዘረባ ጥራይ ዘይኮነ ናይቲ ተዛረባይ ኣካላዊ ጽሕበት ቁመና ኣከዳድና ቅዲ ዘራርባ ተመሲጦም ኣረኣዮም ክቕይሩ ይኽእሉ ንኣብነት ጽሩይ ዩኒፎርም ዝለበሰት ቅጥዒ ዘለዋ መሸሽጣ ጸጉሪ ሰሓቢ ኣቀራርባን ኣከዳድናን ዝለበሰት ነርስ ምስ ተወጅሃላይ ኣከዳድናን ጽሬትን ዝጐደላን ባዝማልቶን ስልማትን ዘሸብረቐ ሰብነት እዝኒ ሕሙማት ዘጽምም ኳዕኳዕታ እሳእኒ ዝወደየት ነርስ ብመንጽጻር ተቐለይቲ ሕሙማት ኣብ ኣረኣእዮም ነየነቲ ከም ዝቐርቡን ዝኣምኑን መግማትዋ ይጸግመን ካልኣይ ኣተሓሳስባና ንምትዕርራይ ሰባት እቲ ዘለዎም ኣረኣእያ ምስ ባህርያቶም ዘይሳነም ዝኸውን ሸቓሎት ትፈጥረሎም እሞ ካብ ሸቓሎት ንምድሓን ምስ ባህርያቶም ዝሳነየ ናይ ኣረኣእያ ምትዕርራይ ይገብሩ ንኣብነት ንሓደ ናይ ኣልኮል ብሉፍ ኣብ ክንዲ ኣልኮል ክገድፍ ኣረብራቢ ማዕዳ መሃብ ንሳዕቤን ኣልኮል ዝምልከት ኣብ ህይወቱ ፈጢርዎ ዘሎ ዕንወት ብምትኳር ቀልቡ ኸነበራብር እንተኽኢልና እቲ ዕንወት ይስወጦ እሞ ኣሉታዊ ኣረኣእያ ኣብ ኣልኮል ከማዕብል ይግደድ ስለዚ እቲ ኣልኮል ምስታየን ባህሪ እታ ማዕቢሎ ዘሎ ጽላኣት ኣብ ኣልኮል ኣረኣእያ ዘይምስናይ እፈጥር እሞ ዘይምችእነት ሸቓሎት ጣዕሳ ስዒቡ እቲ ሰብ ነብሱን ምእላይ ክውሰን መንገዲ ይኸፍተሉ ሓድሕድ ጽልዋ ብምቕያር ኣረኣእያ ድሌታትና ንምምላእ መጀመርያ ጽልዋና ክንዝርግሕ ይግባእ ድሌታትና በቲ ዝድለ መጠን ክንረክብ ኣረኣእያ ናይቶም ድሌታትና ዘማልኡልና ክንቀየር ንግደድ ነዚ ንምፍጻም ከዓ ኣብ ኣዘራርባና እንመርጾ ቓላት ኣቃውማና ኣቀራርባና ወዘተ ዝተመርኮሰ ክኸውን ይግባእ ምዝብዛመድ ልሕሉሕ ዝምድና ኣረኣእያ ሰባት ንምቕያር ድሌታትና ንምውሓስን ዓንቃጽ ስለ ዝኾነ ኣረኣእያ ሰባት ቀይርና ድሌታትና ንምምላእ ቅድሚ ዝኣገረ ምስ ሰባት ዘለና ዝምድና ውሑስ ክኸውን ይግባእ ንሰባት ብቐጥታ ክንጸሉን ኣረኣእዮም ክንቀይር ምስ ዘይንኽእል ግን ብተዘዋዋርን ብዘይግህዶን ድሌታትና ክንማልእ እንግደደሉ እዋናት ኣሎ ብመሰረት ባይረን ቫለንሰን ዘቕረብዎ ጸብጻብ ድሌታትና ንምፍጻምን ሰባት በቲ እንደልዮ መንገዲ ንኽኸዱ እንጥቀመሉ ጽልዋ ብቑልዑን ሕቡኡን መንገዲ ከም ዝፍጸም ንገበር ንኣብነት ሓደ እዋናት ቁጥዕ ኢልና ሓደ ነገር ባእግኡ በቲ እንደልዮ መንገድን ሰዓትን ከም ዝፍጸም ንገበር ምናልባት ምቁጣዕ ንምትህልላኽ የምርሕ ስለ ዝኾነ ተመራጺ ይኮነን ኣብ ሰባት ጸቕጢ ብምፍጣር ነገራት ከም ዝፍጸሙ ንገብረሉ መንገዲ ከም ዘሎ ክስሓት አይግባእን ኣብ ስራሕ ዓቕሚ እናሃለወካ በቲ ዝድል መንገዲ ብቕዓትካ ኸተርኢ ዘይምብጋስ ንኣብነት ካብ ስራሕ ምብኳር 10 ግዜ ሓሚመ ምባል ተቃውሞ ወይ ጥርዓን በኻልእ መንገዲ ስለ ዝኾነ በዚ መንገዲ እዚ ድሌታትና ንምፍጻም እንንቀሳቐሰሉ እዋን እውን ኣሎ ንኣረኣእያናን ድሌታትናን ክጸልቡ ዝኽእሉ ካልኦት መንገድታት ማሕበራዊ ጸቕጢ ወይ ድፍኢት ምስ ሰባት ዘለና ዝምድና ኣብ ሓደጋ መታን ከይወድቕ ጠለባት ወይ ድሌታት ሰባት ከይፈተና ወይ ከይኣመና እንፍጽመሉ ኩነታት ኣሎ ድሌታትና ምስቲ ክንፍጽሞ ዝተቐሰብናሉ ነገራት ምትእስሳር ምስ ዘለዎ ነቲ ዘለና ድሌት ዝቕስቅስ ካብ ግዳም ዘወናውነና ቀረብ ምስ ዘሉ ናይ ኣረኣእያ ግድድፍ ክንገብር ንግደድ ንኣብነት ነጋዶን ኣዋዕዋዕትን እዚ ነገራት ይኽተሉ እቲ ናትካ ትጽቢት መዝሚዞም ድማ
أقحو خم تجزء يقبرها أقدمك أب قدياتنا حبر سمم بمساء نفعت أمامتن تزاربتن زدك أمولها جباب موجس ورئيتو نسبات أبصرهم تمرتهم كال انتفتاتهم زملكات نفعت الجغم قرم صبو أثاث خاسي من كماها وزت زعمسلو موجس التلابسو رئيتات مقراب اتموجس بفلاي كابخا بالدرجة الزبول سبات مزخون زيادة صلاوي خون محبراو صلوا خنبل كلنا بحد السب يخون بوجيليا رأيا بحري ويسمعيت كالوت سبات نمقيار فسم تكباريو كاتيلهم بحر سبات نمقيار زخلو وجوابات كنرينا سبات الرأيهم بزي قدس بحريهم كغيرو خمس قصابو أقوليحو خرينايو تماثلو conformity أبزي دلتها كان الرأي خان بزي قدس نمحبراوي كبرن حقتاتنا أخبيركا تم عزيز كان نمخاد اتقبرو مرج آيو أبزي اللي خيو جيلي كوم حبرات السب وزته تم عزيز كاخت كايد زقد دكان زقي دكان كستالو زم حقتات زيوم ويبز حف سفرو خون خقلو ويزي حفاويان كوينوم بتكساس بمجنحتي بمقصعتي استقبروا عالجوابات كخوني خقلو قونس ويفللي أمونغو والكأسابن جوجيلن مزهلوخا أزوتي رير مخنيهتو أبتو جيلا زلكات أمانتن كبرن كيتا قدل كتبل مسرع ياخا زي كيدو سانة توسد أتو الكأساب ناتدليتن ربحان تثبيتن نايتو جيلاك قدامنت بمهاب زفصم نهر رأيها مستخخال وي موها هاديو مسجل لخاخ تمساسل ويكتوها هاد درخيت زفترو كل تروحيتات اللو ساتمكا زم سعبيهم حاده بحري نايت خونتات قزفي ويعاقنا يقجله أبو زحت آتيخا رؤيتها تهب مجوتا هبكان سلازي بستبالت ساميع كاتخيد نايتو قجله ناي حبار دمسي بزحت زعمنولون سامعولون الرأيا فنسيكا كتكيد كبير سلازخون الرأيا خا مستناي حبار الرأيا 5 سنة تقبر بحري نايت عمام زد اللازلو كبدت نايت عمام اتعمام زلك عاق من بقعات مزيكيد كيف تها مستناي حبار دمسي ختكيد تقداد كلته نايتو لك أسب بحريات أبتو جيلا زلكا تقبالنات مستو جيلا زلكا ركبن وحدتن أبتو جيلا زلكا بوتا أيك أبلنيم زبل أمنتو رؤيتها خينسك زبقسو سكفتا اشتا تأزاز ويحبريتانا كالوقت المخبار أن تكملو نير رايا وي بحريات لوتي تأزازنات أزي كالمن قدينا اشتاخوينو مسكت فتصمو زقدكا طلب تأساسيرو زمتصء محبراو صلوايو قطتاو تأزاز كبولدي لعلوي حلافي بوليس أكاد سراح وزته كخون خال فتوات غاتلتي استغاتلكمو بدراسي ممهر أبي الأبرهاغ بستدالوت قلبي زر استمصحف ستوسدايو نمكتتالكم أزينا نمسجن زي راديو إرنا دلت راديو إرنا فتوات غاتلت مدبنا بزقرمنا لكم تحسوا عاجبكم من تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويون كقربلكم تلليوات صحفات مزلو بتلمون دادراشانا نابريدي إرنا @gmail.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبناء مل اختصاص أنك تقدر لي كم تقولوا كزغاخركم دالي بسترفها بزمس ربوع أبت مساسال ساعتين بستفليت حسن كسابن الراخب تطعمو مس راديو رنا
ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና